ደገፍቲ ጋንታ አርሰናል እኳ ዓደስ በለኩም ጋንታ አርሰናል ድሕሪ 20 ዓመታት ናብ ፍጻመ ጸወታ ቻምፒየንስ ሊግ ኤውሮጳ ሓሊፋላ ኣብ ከላይ እግረ ጸወታ ቻምፒየንስ ሊግ ኤውሮጳ ናይ ፍርቂ ፍጻመ ማለት እዩ ኣብ ሜዳ ኤሚሬትስ ስቴዲየም ምስ አትሌቲኮ ማድሪድ ዝገጠመት ጋንታ አርሰናል ቡካዮ ሳካ ብዝቆፀራ ብሕታዊት ጎል ሓደ ንባዶ ዓወት ምዝጋብ ብድምር ውጽኢት ድማ 2-1 ዓወት ምዝጋብ ድሕሪ 20 ዓመታት ናብ ፍጻመ ሓሊፋላ ኣብ ጸወታ እዚ ጋንታ አርሰናል ቅድሚ ዕረፍቲ ሙሉእ ቁጽር ዝነበራ ኮይኑ ግን ድማ ጋንታ አትሌቲኮ ማድሪድ እውን ስሕስሕት እናበለት ፈተነታት እናገበረት ነይራ ድሕሪ ዕረፍቲ ሙሉእ ጥንቃቐ ዝመረጸት ጋንታ አርሰናል ካብ ዮከረስ ዝረኸባ ወርቃዊት ዕድል ካልእ ዕድላት ክትፈጠር ኣይከኣለትን ብልክዕ ጋንታ አትሌቲኮ ማድሪድ ዋላ እኳ ኩዕሶ ቁጽር ተሓዘት ግን ድማ ሓደጋ ዘለዎም ፈተነታት ኣብ ልዕሊ ጋንታ አርሰናል ክትገብር ኣይከኣለትን ብዝኾነ ጋንታ አርሰናል ናብ ቻምፒየንስ ሊግ ኤውሮጳ ፍጻመ በፂሓላ ኣብ ፕሪምየር ሊግ እንግሊዝ እውን ዋላ እኳ ጋንታ ማንቸስተር ሲቲ ሓደ ተመዓራሪ ጸወታ ይትረፋ ብ5 ነጥቢ ፈላላይ እናመርሐቶ ትርከብ